ሰላም ሰላም ማኪ ሚዲያ ተኸታተልቲ ለማንቲ ሒዘልኩም መጽእ ዘለኹ ስለ ሓደ ምስኪን ህፃን እዩ ሰናይ መከተታል እቲ ምስኪን ህፃን ነፍሰ ጾር ስለ ዝነበረት ተሓርሰሉ መዓልቲ ኣተወሞ ንኽትሓርስ ቅልውላው ተትሓዘት እንተኾነ ግዳ በቲ ንቡር ክትሓርስ ብዘይምኽኣላ ብኦፕሬሽን ጌይራ ንኽትሓርስ ተነገራ ካብ ቃንዛን ቅልውላውን ንኽትገላገል ድማ ናብ መጥባሕቲ ክፍሊ ኣተወት ብኸምኡ ኸዓ ኣዝዩ መልክዑ ቆልዓ ተገላገለት የግዳስ ልክዕ ድሕሪ ምግልጋላ ደጊማ ኽትነቅሕን ካብቲ ደቂሳትሉ ዝነበረት ዓራት ደጊማ ኽትስእን ኣይከኣለትን በዓል ቤታ ብሞት ሰበይቱ ኣዝዩ ሓዘነ ኣብ ልዕሊ እቲ ሰበይቲ ምስኣኑ ቈልዓ ብጥሜት ኽግዕር ክሰምዕ ኸሎ ብሓዘንን ጭንቀትን ተዋሓጠ ነቲ ሕፃን ባዕሉ ከዕብዮ ስለ ዘይከኣለ ድማ ንኽተዕብየሉ ንሓትንኡ ክህባ ወሰነ ብኸምዚ ኸዓ ናብራ ጽምዋ ኣሃዲሉ ጀመሮ እንተኾነ ድሕሪ ናይ ዓመታት መንፈቓት ሕሱም ናይ ሓዘንን ጭንቀትን መግረፍቲ ካብ ሽግርን መከራን እተገላግሎ ሰበይቲ ተመርዓወ ምዛ ሓዳስ ሰበይቱ ድማ ናይ ምጽንናዕ መንፈሱ ተሓደሰ ካብዛ ሓዳሽ ሰበይቱ እውን ሓደ ወድን ሓንቲ ጓልን ወለደ ቅድሚ ሰለስተ ዓመታት ክተዕብየሉ ንሓትንኡ ዝሃባ ወዲ መዋቲት ሰበይቱ በኽሪ ወዱ ምስኡ ንኽዕቢ ከምጽኦ ወሰነ ድሕሪ ውላዱ ምጥርናፉ ግና ጠባይ ናይዛ ሓዳሽ ሰበይቱ ክቀያየር ጀመረ ነቲ ቈልዓ ብዓይነ ጽልእን ቅንእን እውን ክትርእዮ ጀመረት ብዘይንሕስያን ርህራሄን ድማ ደጋጊማ ክትቅጥቅጦ ጀመረት ብዛዕባ ደቃ ጸሚኦም ጣሚኦም ረሲሖም ኢላ ክትጭናቐን ከላ ስለዚ ዘኽታም ህፃን ግና ቅንጣብ እውን ትኹን ርህራሄ ኣርኣ ኣይትፈልጥን ነዛ ምግቢ እኳ ዋላ ንሓንቲ መዓልቲ እውን ትኹን ምስ ደቃ ቀሪባቶ ኣይትፈልጥን ነገር ከምዝናኾነ ሓደ መዓልቲ በዓል ቤታ ኣብ መገሻ ኣብ ዝነበረሉ እኽለማይ ሰሪሓ መሓዙታን ፈቶታን ናብ ገዝኣ ኣደመት ኩሎም ድማ ኣብ ሰዓቶም ኣብ ገዝኣ ተረኸቡ ዝተፈላለየ መግብታትን በብዓይነቱ መስተታትን ተቐሪቡ ብላዕስታ ኾነ ኣብ መንጎ ናይዚ ምዝንጋዕ 4 ዓመት ዘይመልኦ ዝኽተም ህፃን መግቢ ርአ ኢሉ ኣብ ቅድሚ ዕዱማት ኣጋይሽ ተዳልዩ ዝነበረ በብዓይነቱ ምግብታት ኣልዒሉ ክበልዕ ጀመረ እሞ በዚ ተግባር ናይዚ ምስኪን ህፃን ዝተቖጣዐት ሰበይቲ ኣብ ቅድሚ እቶም ኣጋይሽ ከምዛ ጥዒቲ ንዓ ዝወደይ ንዓኹም ዝኸውን መግቢ ኣብ ዘዳሌልኩም ኣለኹ ብማል ብኢዱ ወጢጣ ወሰደቶ ካብቶም ኣጋይሽ ክውል ኢላ ድማ ቅጥቅጥ ኣቢላ ቁርጥ ጠበለቶ ቁራስ ሕምባሻ ኣብ ኢዶት ሒዛ እውን ናብ ደገ ብምውፃእ ኣብቲ ብራንዳ በይኑ ገዲፋቶ ንገዛኣተወት ንኸይዛረብን ካብዛ ዘቐመጠቶ ቦታ ንኸይንቀሳቐስን ኣጠንቂቓቶ እውን ንውሽጢ ገዝኣ ኣተወት ብውሽጢ እውን ሸገጠቶ ኣሹምባይዶ ንህፃንስ ዓብዪ እኳ ክትፃወሮ ዘይኽእል ኣዝዩ ዛሕሊ ብምንባሩ እቲ ቈልዓ ቁሪ ክትፃወሮ ኣይከዓለን ምስኪን ህፃን ከዓ በቲ ሓይል ቁርን ዛሕልን ንበይኑ ኣብ ጸልማት ደገ ክንፈራፈር ጀመረ ነታ ዝሃበቶ ደረቅ ቅጫ ኣዳኺሙ ኽበልዓ እንዳተቓለሰ ኣብ መንጎኡ ድቃስ ወሰዶ እዋን ሓሊፉ ዝብላዕ ተበሊዑ ዝሰተ ተሰትዩ ኩሉ ሰብ ብሳዕስዒትን መስተን ተዳኸመ ድሕሪዚ መደባት ተዛዚሙ ኩሉ ዕዱም ነናብ ገዝኡ ተመርቀፈ ሰበይቲ እውን ደቃ ሒዛ ናብ መደቀሲ ክፍላ ኣተወት በዓል ገዝኣ ድማ ካብ መገሽኡ ብሰላም ገዝኡ ዝኣተወሉ ዕለት ብምንባሩ ኣምስዩ መጸ ሰበይቱ ድማ ድራርዶ ክቐርበልካ ክትብል ሓተተቶ
ንሱ ድማ ንእግረ መንገዱ ኣብ ደገ ምስ ይዕረኽቱ ከምዝ ተደረረ ብምንጋር ስለቲ ዘኽታም ወዱ ኣበይ ከም ዘሎን ድራር በሊዑ ድዩ ኣይበልዐን ንምፍላጥ ሓተታ ንሳ ግና ኣቐድመ ኣቢላ ምስ መሓዙታ ንምሕጓስን ንምድናስን ክትብል ኣብ ደገ ክጸንሕ ከም ዝበየነትሉ ብምርሳእ ኣብ መደቀሲ ክፍለሎ ብማል መለሰትሉ ንዘረባኣ ብምእማን ትኺሉ ናብ መደቀሲ ክፍሉ ኣትዩ ተጋደመ እንተኾነ ድሕሪ ናይ ሂደት ግዘ ናይ ቀደም ሰበይቱ ኣብ ሕልሙ ብምምጻእ ንወድኻ ረአዮ ዝብል ልማኖ ኣቕረበትሉ ሰንቢዱ ብምትሳእ ነታ ኣብ ጎኑ ዘላ ሰበይቱ እዚ ቈልዓ ደቂሱ ድዩ ዘሎ ብሓቂ ክብል ሓተታ ዋ ደቂሶሎ እኮ ኢለካየ ዝብል ሓጺር መልሲ ሓበቶ ደጊሙ ድማ ነተርኣሱ ብምትዕርራይ ናብ ድቃሱ ኣተወ እንተኾነ ሕጂ እውን ደጊማ በጃኻ ቀልጥፍ ነዚ ቈልዓ ርድኣዮ ከትብል ኣብ ሕልሙ መጺያ ነቕነቐቶ ንሱ ድማ ካብቲ ዝቐደመ ሕልሙ ዝበኣሰ ብምፍራሕ ስምዐንዶ እዚ ቈልዓ ብሓቂ ድዩ ደቂሱ ዘሎ ክብል ተወከሳ ሰበይቱ ድማ ብሕትኡ ቅጭ ስመጻ ብዝመስል እንታይኻ ስቕኢልካ ንባዕልኻ ተጨኒቕካ ንዓይ ብቖሎ ጥጥቆ ዝኾነ ሕቶታትካ ምድቃስ ትኸልአኒ ስቕኢልካ ግዳ ዘይትድቅስ ዝብል መግናሕቲ መልሲ ሃበቶ ሰብኣይ ንሳልሳይ ግዜ ሕጂ እውን ናብ ድቃሱ ኣተወ እንተኾነ ሕጂ እውን ድቃስ ሰመም ኣቢልዎ ከምታ ጅምር ከብላ እታ መዋቲት ሰበይቱ ካብቲ ዝሓለፈ መልክዓ ቀይራ ናይ ሕርቃን መንፈስ ዝሸፈኖ ገጻ ተላቢሳ ኣብ ሕልሙ ብምምጻእ ዓው ብዝበለ ድምፂ በቃ በቃ ግደፎ ድሓን ኦሮማይ እቲ ቈልዓ ናባይ መጺኦሎ በለቶ ድሕርዚ ሰብኣይ ጐዩ ናብቲ ወዱ ዘለዎ ክፍሊ ብምኻድ ነቲ ህፃን ክደልዩ ጀመረ እንተኾነ ግዳ ኣይረኸቦን ኣብ ኩሉ ክፍልታት ፈቲሹ ግና ፈጺሙ ክረኽቦ ኣይከኣለን ብጭንቀት እንዳጐየየ ማዕጾ ከፊቱ ወፀአ እንተኾነ ኣብቲ ብራንዳ ገዝኡ ከኣምኖ ዘይኽእል ኣጋጠሞ እቲ ዘኽታም ምስኪን ህፃን ርእሱ ኣብ መንጎ ክልተ እግሩ ኣእትዩ ካብቲ ዝሃበቶ ደረቅ ቅጫ ፍርቁ ኣብ ኣፉ ቀርቂሩ ፍርቁ ድማ ኣብ መሬት ወዲቑ ረአዮ ሃፍቶም ወደይ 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 ኣለኻዶ ተስእ ዝወደይ እንዳበለ ነቕነቖ ቈልዓ ግና መልሲ ዝበሃል ኣይሃበን ንሱ ግና ደጋጊሙ ብምንቕና ካብቲ ናይ ዘለዓለም ዝደቀሰሉ ልዋም ከትስኦ ፈተነ ግዳ ሕጂ እውን ካብቲ ህፃን መልሲ ኣይረኸበን ድሕርዚ ሕቑፈ ኣቢሉ ሓፈበሎ ምስኪናይ ቈልዓ ግና ድሮ ንዛ ኰርኳሕ ዓለም ተሰናቢትዋ ነበረ እወ እቲ ብዘይ ጡብን ብዘይ ሕቕፎ ወላዲትን ብዘይ ሽታዲኡን ዝዓበየ ቈልዓ ሕቕፈ ዲኡ ንምርካብ ናብ ሰማይ ጉዕዞ ገበረ ካብዛ ተካል ዓለም ድማ ብሻላማላ ተገላጊሉ ናብ ሕቕፈ ዲኡ ተሰጋገረ ተርጓሚ ኣርሞን ወዲ ቢሮ ተራኺት ማግዳ ገብረ ሚካኤል ኣብዚ ቻናለይ እዚ ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእል ኢኹም ነዚ ቻናል እዚ ሓደሽቲ እንድሕር ዳኣ ኮይንኩም ሳብስክራይብ ገርዎ ላይክ ሼር ከይትርስዕዎ ሰሰናይ ንዓኹም የቐኒለይ